سلام كبرات تخاتلتي داسني اكسترا نحجاب استدالو علتا زيناتات نلعلو وايتات اوعي ودو حبرات هاقرات ايتيوبيا يغريتا يحتتن مبالا مغلصي لوخ حبرات اوروبا بزعبا كلل تግራይን ናይ ሰራዊት ኤርትራ ኩነታትን ሱዳን بزعبا ሰራዊት ኤርትራ ዘበለቶ ቻይና ንትግራይ ሓገዛት ክትቀርብ ምዃና መፍላጣ ሶማል ንኢማራት ዓረብ መخصاصን ካልእን ዘደሰስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትሪ ተኸታተልተን ምዃን ሰብስክራይብ ክትገብሩ ብኽብሪ ይዕድመኩም ኣብ ሰራዊት ፌደራል ኢትዮጵያ ዳይሬክተር ጀነራል ኢንዶክትሪኔሽን ዝኾነ ሜጀር ጀነራል መሐመድ ተሰማ ኣብ ደቡብ ሱዳን መዝረከብ ዓቃብ ሰላም ሰራዊት ኢትዮጵያ ክሰርሑ ዝጸንሑ ትግርኛ ተዛረብቲ ወተሃደራት ዝወሰድዎ ንሰራዊትና ዘይወክልን ዝሕፍርን ተግባር ክብልዩ ተዛሪቡ ኣብቲ እቲ ጀነራል ኣውጽኦ ዘሎ መግለጽ ኸኣ ቃል ብቃሉ 15 ተዛረብቲ ቋንቋ ትግርኛ ዝኾኑ ምስቲ ጁንታ ርክብ ዘለዎም ኣባላት ሰራዊት ናብ ሃገርና ኣይንኸይድን ብምባል ኣብ ማዕርፈ ነፈርቲ ጁባ ፈፈው በመባልን በመውጫጭን ህኮት ክፈጥሩን ኣጋለቦ ማሕበረሰብ ዓለም ከስሕቡን ፈቲኖም ክብል ተዛሪቡ ከምቲ ትማለ ዝተገለጸ ኣካል ናይቲ ኣብ ደቡብ ሱዳን ዝርከብ ዓቃብ ሰላም ሰራዊት ሕቡራት ሃገራት ኮይኖም ከገልግሉ ዝጸንሑ 15 ተጋሩ ኣባላት ሰራዊት ምክልኻል ኢትዮጵያ ናብ ሃገሮም ክምለሱ ስለ ዘይደለዩ ኣብ ጁባ ዕቕባ ምሕታቶም ይዝፍለጥ እቶም ወተሃደራት ተማልሶኒ ካብ ማዕርፈ ነፈርቲ ጁባ ናብ ኢትዮጵያ ክትመልሶም ናብ ዝተዳለወት ነፋሪት ከኣቱ ፈቃደኛታት ስለ ዘይነበሩ ኣብዚ እዋን እዚ ኣብ ትሕቲ ትካል ስደተኛታት ሕቡራት ሃገራት ኣብ ውሕስ ቦታ ከም ዘለዉ ወደ ሕቡራት ሃገራት ሓቢሩ ሓላፊ ኢንዶክትሪኔሽን ሰራዊት ኢትዮጵያ ሜጀር ጀነራል መሐመድ ተሰማ ነቲ ናይ ውድብ ሕቡራት ሃገራት ተግባራት ከምኡ ድማ ዘውፅኦ ጸብጻብን ኣመልኪቱ ትካል ስደተኛታት ሕቡራት ሃገራት ጽቡቕ ስምን ዝናን ኢትዮጵያ ኣብ መበለሻው ዘቃልሖ ጸብጻብ ዘይግቡእ ብምዃኑ ንኢትዮጵያ የቕሬታ ክሓትት ከም ዝግባእ ተዛሪቡ ኣብ ፈለማ ወርሒ ሕዳር ኣብ መንጎ ሓይልታት ትግራይን ማእከላይ መንግስቲ ኢትዮጵያን ኩናት ካብ ዝጅምራት ሒዙ ኣብ ሰራዊት ምክልኻል ኢትዮጵያ ከገልግሉ ዝጸንሑ ብዙሓት ተወለድቲ ትግራይ ካብ ቦታኦም ከም ዝተኣልዩን ከም ዝተኣሰሩን ዝገልጹ ጸብጻባት ክወጹ መጽናሖም ይዝከር ኣብዛ ሓለፈ ቀረበ መዓልታት ኣብ ቀርኒ ኣፍሪቃ ዘሎ ኩነታት ንምክትታል ናቱ ዞባ ብምኻድ ምስ መራሕቲ ኢትዮጵያን ሱዳንን ዝተራኸበ ልኡኽ ሕብረት ኤውሮጳ ዝኾነ ሚኒስተር ወጻኢ ጉዳያት ፊንላንድ ፓካ ሃቪስቶ ሕጂ ነቲ ሕብረት ጸብጻቡ ድሕሪ ምቕራቡ ብዛዕባ እቲ ዝነበረ ናይ ቀርኒ ኣፍሪቃ ጸንሑቱ ሓበሬታ ኣውፂሎ ፓካ ሃቪስቶ ኣብቲ ንጋዜጠኛታት ዝሃቦ መልሲ ኣብ ክልል ትግራይ ዘሎ ቅልውላው ብወተሃደራዊ መዳይን ከምኡ ድማ ሰብኣዊ መዳይ ኩነታት ካብ ቁፅፅር ወጻኢ ከይዱ ዘሎ እቲ ስርሒት ሕጂ ዳርጋ 3 ወርሒ ገይሩ ኣሎ መወዳእታ ከዓ ኣይንሪኤሉን ኣለና እቲ ናይ ኢትዮጵያ መሪሕነት ከዓ ብዛዕባ እቲ ኣብ ክልል ትግራይ ዘሎ ኩነታት ብሩህ ዝኾነ ሓበሬታ ክህብ ኣይከኣለን ብዛዕባ ምትእትታው ናይ ጎረቤት ሃገር ኤርትራ ክንዛረብ እንድሕር ኮይና ከዓ እዚ ናይ ሰራዊት ኤርትራ ጉዳይ ብጣዕሚ ተኣፋፊ ጉዳይ እዩ ብዛዕባ ዘለዎ ቦታታት ከምኡ ድማ ብዙሖም ብሩህ ዝኾነ መልሲ ኣይረኸብናን ኣብዚ ሕጂ እዋን ንደልዮ ዘለና መንግስቲ ኢትዮጵያ ናብቲ ክልል ኣብቲ ንሱ ሒዝዎ ዘሎ ቦታታት ከምኡ ድማ ኣብቲ ብሓይልታት ትግራይ ከምኡ ድማ ብናይ ኤርትራ ሰራዊት ተታሒዙ ዘሎ ከባቢታት ሰብኣዊ ሓገዝ ከኣቱ መንገዲ ክኽፈት ቀጠልያ መብራህቲ ክህበና ይንደሊ ዘለና እዚ ኩነታት ከዓ ምጅማር ናይ ሓደ ከቢድ ናይ ስደተኛታት መውሓዝ ዝፈጥር ኩነታት እዩ ሕጂ እንተዘይጸሊናዮ ምስ ግዜ ግድን ክጸልዩ ብምባል ፓካ ሃቪስቶ ብዛዕባቶም ጉዳዮም ተኣፋፍዮም ዝበሎም ሰራዊት ኤርትራ ብዙሖምን ዘለዎ ቦታታትን ከምኡ ድማ ሓፈሻዊ ኩነታት ትክልል ካብ መንግስቲ ኢትዮጵያ ብሩህ ዝኾነ መልሲ ከም ዘይረኸበ እዩ ተዛሪቡ ሚኒስትሪ ወጻኢ ጉዳያት ሱዳን ብዛዕባ ሱዳን ምስ መንግስቲ ኢትዮጵያ ዘሳሓባ ዘሎ ኣብ ዶባት ክልቲአን ሃገራት ዝርከብ መሬት ኣመልኪቱ ኣብ ዘውፅኦ መግለጺ ሕጂ እውን ሃገሩ መርገጺኣ ከም ዘይቀየረት ኣፍሊጡ ኣፈኛ ናይቲ ሚኒስትሪ ዝኾነ መንሱር ቡላን ንማዕከን ዜና ኣናዶሎ ኣጀንሲ ኣብ ዝሃቦ መግለጺ ብመሰረት ናይ ዓመተ 1902 ውዕል እቲ ሕጂ ኣብ ትሕቲ ቁፅፅርና ኣትዩ ዘሎ መሬት ናትና ዳግማይ ዝመለስናዮ እዩ ስለዚ መርገጺና ካብዚ መሬት ኣይንወፅን ዝብል እዩ ኣብቲ ናይ ዶብ ከባቢ ዓስኪሩ ዘሎ ሰራዊትና ከዓ እቲ ናብኡ ናይ ምውዛዕ ውሳነ ብናይ ዓለም ለኸ ሕግታት ዝተደገፈ እዩ እቲ ውሳነ ከዓ ኣይቀየሩን ብምባል ሱዳን መሬታ ከም ዘምለሰት እዩ ገሊጹ ዝርከብ እዚ ይኹን እምበር ኢትዮጵያ ነቲ ኣብ 1902 ዝተፈረመ ውዕል ከም ዘይተቐበሎ ብምግላጻ ብዛዕባ እቲ ኣብ ዶብ ዘሎ ኣሳሓቢ ቦታታት ልዝብ ክካየድያ እትጽውዕ እዚ ከምዚ ኢለን ከሎ ድማ ኣባል ልኡላዊ ቤት ምክሪ ሱዳን ዝኾነ መሐመድ ዓጣ ንማዕከን ዜና አልዓረቢያ ኣብ ዝሃቦ መግለጺ
መንግስት ኢትዮጵያ አሞንጎ ወታደራዊ ትካል ሱዳንን ሲቪላዊ መሪሕነት ሱዳንን ቆረቆስ ንምፍጣር እየጽዕር ከም ዘሎ ብዛዕባ ትሕጃብ ዝእዋን ሱዳን ሒዛቶ ዘላ መሬት ከኣ ወታደራዊ መንግስታዊ ትካል ሱዳን ከባብ ካርቱም ዝርከብ ማእከላይ መንግስቲ መምርሒ ከም ዝመጾ ድሕሪ ምግላጽ መንግስቲ ሱዳን ሰራዊት ኤርትራ ናይ ሰራዊት ኢትዮጵያ ሚሊታሪ ተኸዲኖም ኣብ ጎኒ ሰራዊት ፌደራል ኢትዮጵያ ብምዃን ኣብ ደባ ሱዳን ከም ዘለዉ ኣፍልጦ ኣለዎ ብምባል እዩ ኣብ ዝእዋን ሰራዊት ሱዳን ነቲ መሰጋገሪ ዝኾነ ዶባት ሒዝዎ በምህላው ዝኾነ ወታደራዊ ግጭት ኣብ ሲቪል ህዝቢ ጉድኣት ከይወርድ ከም ዝጽዕር ኣፍሊጡ ብጉዳይ ኣልፋሸቃ ሱዳን ናብ ናይ ዓለም ቤት ፍርዲ ክትከይድ ከም እትኽእል ተዛሪቡ ከም ዝፍለጥ ኣብ ዝሓለፈ ቀረባ መዓልታት እውን ሰበ ስልጣን ሱዳን ሰራዊት ኤርትራ ንሰራዊት ኢትዮጵያ ንምሕጋዝ ኣብ ከባቢ ከሰላ ዓሪዱ ከም ዘሎ ሓበሬታ ኣለና ዝብል መግለጺ ኣውጽኦም ነይሮም እዮም ወሃቢ ቃል ሚኒስትሪ ወጻኢ ጉዳያት ቻይና ዝኾነ ዋንግ ዌንቢን ሃገሩ ነቲ ኣብ ትግራይ ዘሎ ኩነታት ብዝምልከት ሰብኣዊ ሓገዝ ክትህብ ከም ዝኾነ ኣፍሊጡ እቲ ኣፈኛ ናይ ሚኒስትሪ ወጻኢ ጉዳያት ቻይና ዝኾነ ዋንግ ዌንቢን ኣብ መግለጺኡ ቻይና ምስ ኢትዮጵያ ጽቡቕ ምሕዝነት እዩ ዘለዋ ቻይና ከዓ ነቶም ኣብ ትግራይ ዘለዉ ህዝቢ ብዘጠቓልል ንህዝቢ ኢትዮጵያ ሰላም ርግኣት ብልጽግናን እትምነ ነቲ መንግስቲ ኢትዮጵያ ኣብ ክልል ትግራይ ዝገብሮ ዘሎ ሰብኣዊ ሓገዛት ንቡር ህይወት ንምምላስን ዝግበር ጻዕሪ ንድጉፋ ኢና ቻይና ከዓ ብህፁፅ ዝቕረብ ናይ እኽልን ሩዝን ሓገዝ ክትገብር እያ ከምኡውን ቻይና ንማሕበረሰብ ዓለም ኣብቲ ክልል ንቡር ህይወትን ስራሕን ክምለስ ሓገዝ ክቕርብ ትጽውዕ ክብል እዩ እዚ ኣፈኛ ብዛዕባ ኣብ ትግራይ ዘሎ ኩነታት ተዛሪቡ ዝርከብ حبرات إمارات عرب نرجعت أفريقيا بحدقة كأتو زغلو بوليتيكاوين حيلتات تقاومتن تدقف على بمبال سومال كاسيسا ናይ ሶማል ሚኒስተር ሓበሬታ ዝኾነ ዑስማን ደቤ ነቲ ሕቡራት ኢማራት ዓረብ ንመንግስቲ ሶማል ጊዜያዊ መንግስቲ ኢላ ዝፀውዕትሉ መግለጺ ኣመልኪቱ ኣብ ዝሃበ ሓበሬታ መግለጺ ሕቡራት ኢማራት ዓረብ ምስ ናይ ዓለም ለኸ ሕግታት ዘይሳነ ከምኡውን ነቲ ኣብ መንጎ ሶማልን ሃገራት ዓረብን ዘሎ ሕውነታዊ ርክብ ዝርብሽ ድሕሪ ምባል ሕቡራት ኢማራት ዓረብ ሶማል ልክዕ ከም ሊብያን የመንን ክትከውን እያ ትደልያ እዚ ግና ህዝቢ ሶማል ዘይቅበሎ ድሕሪ ምባል ንሕቡራት ኢማራት ዓረብ ርጉእነት ሶማል ክትርብሽ ትፍትናላ ክብል ይኸሲሱ كم ذكر حبرات إمارات عرب نمنجست الصومال جيزياو منجست إلى دحر مجلس أبتي أنصارو زت تجبره حزبه وتقاومه حيلي زت تحوس الجونس كم ستتأكمتيا مجلس إيه أو سيازنا برات بريزيدنت جو بايدن بمخنيات كورونا بأمريكا نزقات أمام موت حموش تميت حسابات أبستدالو الزخرة ترغيبو كم هاجر كم زعانت كان عجاخن قبل يبلنان حزنون كف زنا يبلون قبل تزاريبو أمريكا أب علم اتزل علمت أنا موت زمزقبت هاجر كتكونن كلا أبيت صحفة بيت منجست أمريكا وايت هاوس أبزنا برسنا سرعة مبره شمعة بريزيدنتن مكتل بريزيدنتن مسمت أمتهم نايحلنا تسألوت يوم غيرهم لبدا كورونا كابزر النجو لعلي عسران شومنتنت بحد مليون أمريكاويان زتلغ في خوينهم إزون كاب علم اتزعبي يو جو بايدن أبت السنة سرعة أبزس مع مدرة بزحي أب أمريكا بسنكو كورونا زقات أمموت أب قدمين كال أين كوينات علم كمون كوينات فيتنام تدميرو كاب زقات أمموت أمريكاويان زايد مغانو تزاريبو نحجز تدالو الزيناتات إزينيرو بكالك سب نرغب سلام نعخم